ኣኮታተይ ዝሃብኩላ ኤርትራ፣ ደመይ ዝኸፈልኩላ ኤርትራ፣ ካብኣ ክወጽእ ከለኹ ኣሕዋተይ እዮም ኣብ ሱዳን ተቐቢሎምኒ። ኣጆኻ ኣብሽርካ ዝበሉኒ፣ ዝሓገዙኒ ኣሕዋተይ እዮም። ገሊኹም እውን ካብ ትግራይ ኢኹም ንኣሜሪካን ንገለን ከይድኩም። ብፍላይ እዚኦም ካብ ኣምሓሩ ትውለዱ ማለት እዩ። ጽልኢ ኣብ ልዕሊ ውፉይ ኣይኮነን። ጽልኢ ኣብ መን ከም ምዃኑ ኣነ ጽቡቕ ገይረ እየ ዝፈልጥ። ዕስለ ዶ ገለ ዶ? የስ ዕስለ። ሹም ናይታ ዕስለ ከኣ ውፉይ ይበሃል። እንታይ እሞ፣ እንታይ ጸገምካ? ብታሕቲ ታሕቲ ደቀባት እናበልካ እናተኣከብካ ኣንጻር እዚ ሕብረተሰብ እናተቓለስካ ባርያ ናይቲ ስርዓት ኮይንካ እናኣገልገልካ ንሕና ምሳኻ ክንከውን ትጽበ? ንሕና ምሳኻ ክንከውን ኣይንኸውንን። ንሕና ምስ ውፉይ ይቀርባና ካባኹም። በቃ ውፉይ ይቀርባና። ኣብዚ ውፉይ ወላ ሓንቲ ሓሳብ የብልካ፣ ሓሳብ የብሉን። ሓሳብ ተለካ ብውፉይ ዶ ትዛረብ ኢኻ? በቲ ሓሳብ ዘለዎ ሰብ እናተዛረብካስ ሓሳብ የብሉን ትብል? ቁሩብ ርእሲ የብልካን ድዩ? ንመን ኢኻ ተደናግሮ? ንመን ኢኹም ትጻወትሉ ትደልዩ? ንከባበር። ንሕና ምስ ስርዓት ኣሎ ኔው። ንሕና ብፍላይ ንበዓል ውፉይ ዋላ እዚኦም ኣውራጃ ኣከለጉዛይ ሶሪ ተሓዙልና። ንሕና ኢና በዲልናኩም። ንሕና በዲልናኩም። ሓቂ ትሓይሽ ይቕረታ ግበሩልና። ብረድኢት ድዩ ብዘይ ረድኢት ኣንጻርኩም ንሰርሕ ነርና ብዙሕ ግዜ። ከምኡ ዝገብር ከኣኒ ዘይሽም ናትኩም እናሃበ ኣብዚ ሚድያታት ዝሰርሕ መን ንፈልጥ ኢና። ንፈልጥ ኢና። ሓሳብ ዘይብልካ፣ ውዳበ ዘይብልካ፣ ገለ ዘይብልካስ ንውፉይ ክተቋሽሽ ኣይትሓፍሩን ዲኹም ከ? ቁሩብ ሕፍረት የብልኩምን? ቁሩብ ኣይትሓፍሩን ዲኹም? ቁሩብ ኣይስምዓኩምን ድዩ? ቁሩብ ንቲ ሰብ እንታይ ክብለና እዩ? ባዶ ርእሲ እንታይ ክብለና እዩ ትብሉን ካባይ ጀሚርካ? እንታይ ዶ ኣለና እዩ ንሕና? ናይ ሚድያ ኮለል ኮለል ገንዘብ ካብዚ ንኣሪ? ውፉይ ይቕረታ፣ በቃ ይቕረ ግበራልና። ኣላ በዲልናካ ናይ ብሓቂ ግን ኣሳርካ ኣለና።